ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረድ ከም ጸምሪ ይህብ ንኣሳሓይታ ከም ሓሞክሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሩህ መን ይቀውም ቃሉ ይሰድድ እሞ የምክኾ ንፋሱ የንፍሶ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ አሜን ሃሌሉያ በኺዳነ ኦኬ ምህረቴ እሺ መበል 148 መዝሙር ሃሌሉያ ንእግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊት አመስግንዎ አትን ፀሓይን ወርሕን አመስግንዎ አቱም ብሩሃት ከዋክብቲ አመስግንዎ አቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆመሞ ዘይሐልፍ ሕጊ ከአሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን ማዕሙቅን ኩልኩም አቱም ሓውን በረድን ሰሓይታን ገመን ቃሉ እትሰልጥ ህቦቡላን አቱም አኽራንን ኮረብታን ኩልኩም ፈረይቲ አእማም ጽሕድታትን ኩልኩም አራዊትን ኩልኻትኩም እንስሳ ለመም እትብሉ ነፈርቲ አእዋፍን ነገስታትን ምድርን ኩልኻትኩም አሕዛብን መሳፍንትን ኩልኻትኩም ፈረድቲ ምድርን አግባዝን ጎራዙትን ዓበይቲ ምስናኣሽቱ ስሙ በይኑ ልዑል እዩ ግርሙኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግንዎ ህዝቡን ቀርኒ አልዓለ ስለዚ ኩልኩም ቅዱሳን ደቂ እስራኤል እቲ ዝቀርቦ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ አሜን ሃሌሉያ በኦሺ ወንጌል ሉቃስ ምዕራፍ 2 ካብ ፍቅዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምስጽናዕ እስራኤል ዝጽበ ነበረ መንፈስ ቅዱስ ድማ ነበሮ ነቲ ቁዱስ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ነቲ ኢየሱስ ሕፃን ወለዱ ከም ልማድ ሕጊ ክገብርሉ ምስኣተዎ ንሱ ድማ ኣብ ኢዱ ሓቆፎ ንኣምላኽ እውን ኣመስገኖሞ ወጎይታይ ነቲ ንምብራህ ኣሕዛብ ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ከዓ ዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን ክፍልታት ጸሎት ሒዝኪ ተለኺ እልልታ ተቐዳመይ ትኽፋል ኦኬ እንሆ ኣብ ቅድሚ ዝቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን ኣንቀጥቅጥን ኣለኹ ግን ከነፍሴ ገና ኣብ መሬት ትነብሪ ካብ ሃለኹ ዝተነስኺ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ካብ ገሃነም እውን ዘመስግኖ የልቦን እሞ ካብ ድቃስ ትንኪት ተንስእኪ ናብ መድሓኒቴ ብንስሓ ኦ ኣምላኸይ መሓረንን ኣድሕነንን እናብልኪ ተማሕፀኒ ንኣብ ንወልድ መንፈስ ቅዱስ ምስጋና ይኹን ኣሜን አሜን ፍሮወይኒ ተዘይተዳለወት ኢዮብ ክልቲኦም ተደየለዉ ከዓ ዓንዲት መዋእል ሰብ ዘይውዳእ
كابزوم زين بوبكم زخنا للسدالوت اللي ينبب هلا نادو للسدالو والله أنا خان ببيه موال سب زي ودا إذا علم الزخاء نزل علم زنبر انت زخونس نفسه نصر زخونة مخنيات محلو كنيرو ينك تسئيو زخونة تقواراتكن اتحمق كي أب قدمي اتحاق أنيا فرادي مسغلع أب عارات حاجات ستحخي أب تشلل تنيان كدعن سقاخي كاللخي انت أيو تتهبي ملسي أو كريستوس أملاخي بتي عزيزة فرح منبر فردخا سنبد نتزل ألما وفردخا أنبركخ بت ملوكوتا ونسأبرق برهانكا أنكت كتالله أنا حسهم دونس أب عراتي ديك إسا زلخو أب هيوتي ونزي قدوز خونكو نايتي تقبال قرص أبنت بموساد أفل بينا وقعخو أو أملاخ أنا قبنني أمو يقرب للي بلا اللخو رومان كل ساعة نزل ألم آمين آمين أبزم زين بابنا استدلال والله دكتور نسيت دنقل آمين هللويا آمين تسيلو استدلال يلن كندق مينامو أبوي مرقيتا وبيتا بزالي تزيان عمو بزي حاتيات كنحدر حلونا آمين وأملا حبوتاتنا نسخا بروحيها برختك عزي بزحيو قدس مكاون نزل عالم كبر زملويو آمين آمين وبيتا كم تابخات وكيلنا يوزلنا محرتك خمت غنالنا أعين تقولو نعخاي سبيا اللوا نسخاها أبوانو مقبته بوم وأملحنان مدحانينان تسبح كل وسنات ندرس معنا وبيتا نسخاها خابز عليك زي نزل عالم تدهننان تعقبنان آمين وبيتا بروحي خامو فردها مهارني وبيتا بروحي خامو حقنتك رداني وبيتا بروحي خامو كبرها برهالي وبيتا هردك نزل عالم ينبذ وبيتا عين تكباريتك كابولدو ناولدو معقوبي إسلا زخونكا أي تنسقني وبيتاي نعخا بدلي يمو محارن نفسي أدحنان نابلكو إسلا اللهم وبيتا أبهات وكيل اللهم أدحنني فقد كان قبل كامرني نسخة أملغي فاقيوتها ببرهانكا دمائنا برهان النري محرد كان بتنفرتها كبرها خانا بكون عات لبي دمتا سجان بركتن مسجانان حقنا كان ومعلم تنبركان نزل عالم التنبر زلخان أبون ودن من فسكدسن نعخا مسجانان باسين قرما قبا لو من كل ساعة نزل عالم آمين وقول بقيتا بأخا من زمكا مزمار سنعيمو حرد كابسات تبقى حقنا كاتما ليتا ليتا أزنتو
ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕለ መስቀል ምእንታና ዝተሰቀለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተነስአ ምስጋና ናብ ሰማይ ዝዓረገ ኣብ የማን ኣቦ ተቐመጠ ንሕያዋን ምውታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይሰብ ዝበልና ኦ ጎይታ ኣበሳና ይቕረ በለልና ኦ ጎይታ ንሕሙማት ዝብሃብ ፀሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ሓትናንካ ነፍሶም ዓርፍ ኦ ካብ ሓጢአት ንጹህ ዝኾንካ ጎይታ ርዳእና ልማኖና ከዓ ተቐበለልና ክብርን ምስጋናን ብፍጹም ማዕርግ ቅድስናን ንዓኻ ይግባእ አሜን ተክለ ማርያም ኦ ቅድስቲ ምልዕቲ ጸጋ ኩሉ ግዜ ድንግል ብዃንኩ ወላዲተ ኣምላክ ምእንቲ ሓጢአትና ክሓድገልና ፍቅሪ ወድኺ ፀሎትና ኣድርግልና ንሓቀኛ ኢየሱስ ክርስቶስ ኣምላኽና ዝወለድክልና ሰላም ንሓጢአትና ሓድገልና ኦ ቅድስቲ ድንግል ማርያም ምእንቲ ማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ከንብብራኒ ራይ ፍሮይን አንብብ ጽቡቅ መዝሙር ዳዊት መበል ሚእትን እተው ጸሎተ ሃይማኖት ጸሎተ ሃይማኖት ንዓይዲኻ ዲያቆን ሮቤል ኦ ፍሮይን ኣብቲ ስክሪን አላትኪ እተው ጸሎተ ሃይማኖት ሃይላይት ገይሩ ኣሎ ኦ ሕራይ ኦኬ ሓደ ሓቀኛ ብርሃን ነኽብረኪ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ንመንግስትኺ ኦ ጎይታና ንንጉስ መድሓኒ ኢየሱስ ክርስቶስ ክብሪ ንዓኻ ይኹን አሜን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያናት ጽንዓት ንኃጢአት ሕድገት ብሓደ ዘመልከቶ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጎይታ መሐሪ ኦ ጎይታ መሐሪ ኦ ጎይታ ባርኸና አሜን አሜን ብድሕሪ ጸሎተ ሃይማኖት ዘንብበልና መን ኣሎ ካብዞም አንበብና ኢያሱ ሰምሃር ዓንዲት ኢዮብ
ዲያቆን ችሪያ ላይ ሰንክ ንብልባ ياسو أمهار بدحري يا باشا أسوأ تمام ياسو أمهار بدحري تعرف أنت كل شيء طبيعي عندي ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚአብሔር ኣብን ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ካብ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ምድሓና ካብ ሰማይ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን ምስ ኣብን ወልድን ክንሰግደሉን ክነመስግኑን ብነቢያት ዝተነግረሉ እዩ ልዕሊ ኩሉ ብዘይኮነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያንን ንኣምን ኃጢአት ንምስትስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር አሜን አሜን ችሪያ ላይ ሶን አባሺ ችሪያ ላይ ችሪያ Chirialaison, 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 Chirialaison. Chirialaison, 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 Chirialaison. ቅዱስ እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስካን ምልአትየን ኦን ኩሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላክ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብጀካ ካረዳ የብልናን ኦ አምላክ አባና ሕደር ንበደልና ይቅረታን ምሕረትን ግበረልና
اتبدليتنا بزيدليتنا زغبرنا يو اتبفلاطن بزيفلاطن سرحنا يسغورن غودن زغونه حاتياتنا انتي اتابل علينا سم قدس سم كايلك اوغويتا يقرب لنا اوغويتا كم محرد كاد انبر كم بز حاتياتنا ايخون بقعات غبرنا بمسكانا خمزيلنا خنصلي حبيرنا بسمايات نبر ابونا نبل سمايات نبر ابونا سم كاي قدس منغسات امتا فقد كانت بسمايكم دمام دريكون نعلت انجران قلنا نحن نتبدلنا بدلهم كم تحدقنا لهم بدلنا نعبسانا نحدقلنا كوفاتنا نمبر بتنايتت ونا منقسن حيلن كبر نزل عالم ناتكايما امين نوزت يا مريم بناي قدس جبريل ملاك سلام سلام ناخذ دنقلي خير سكاهون دنقلي خير عند እግዚአብሔር ጽዋት ጎይታ ሰራዊት ሰላም ለክልኹን ስኸ አንስ ብርክቲ ኸይ ፍረከርስኩም ብርኺ ኦምል ተጸጋ እግዚአብሔር ምሳኺ ኦፍስቲ ደስበልኪ ኃጢአትና ክሰሪልና ናፍቱ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን ናይ ንስሓ ጸሎት ኦጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻሮሮን መፍቀር ሰብን ስለዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራየን እቲ መፍቀር ሰብ ዝኾነ ሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ እቲ ምስኡን ምስ መንፈስ ቅዱስን ክብርን ውዳሴን ግርማን ዘለካ ማዕረኻ ምን ዝኾነ ወሃብ ህይወትን መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ኦጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይ ናብ ምድርን ኩሉ ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርኅሩሕን ነቶም ኣነ ዝቐዳማዮም ሓጢአተኛታትን ትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ትፅበዮም ዘሎ ተስፋ ክረኽቡ ንኩሎም ናብ ድሕነት እትዕድም ኦጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማንና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንፅህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ሓዘንን ስቅያት ልብን ርድዓና ብህልውናኦም ክንዕቆብ ብቅዱሳት መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን መሓረ ኣምላኽ መሓረና ይቕረ ባህላ ኣምላኽ ቅረበለልና ኩሉ ዘብፅሕናዮ ጸሎት ተቐበለልና ተቐልካ ድማ ሕቶና ዝምልስ ግበረልና መዓዝ ዘቁርር ምሕረት ዘውርድ ነዚ ዘሎ ሕማም ዝፍውስ ነዚ ዘሎ ሕማም ኣርሒቑ ምሕረት ዘውርድ ጸሎት ድማ ግበረልና እዚ ኣብዛ ነብረላ ዘለና ሃገር ዘሎ ህውከትን ዕግርግርን ድማ እግዚአብሔር ኣምላኽና ንስኻ ሰላምካ ሃበና ብሰላም ኣጀሚርካ ብሰላም ኣፈፅመና ንዝምህረና ኣቦና እግዚአብሔር ኣምላኽና ልሳኖም ቅባ ንእንሰምዕ ድማ መሳኹቲ ኣዛና ክፈተልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ናን ዝበደልና በደሎም ከም ዝሓደግናሎም በደልና ንኣምሳና ንደገልና ኣብ ክፋድዕና ምዕራፍ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እውዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ፀዋት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርክቲ ኢኺ ፍረከርስኹም ብርኺ ኦምል ተፀጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ሓጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኹን ነቦና ተዛራቢ ልሳን ንዓና ድማ ሰማዐ እዝኒ ይሃበና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ርኅሩሕ ፈጣሪና ክሳብ ዝሰዓት እዚ ብድሓነ ሰላም ዓቂቡ ብኸምዚ ቅዱስ ኣገልግሎት ክንራኸብ ዝፈቐደልና ናይ ባህሪ ምስጋና ይብፅሓዮ ካብ ሎሚ ጀሚርና ንሪኦ ቃል እግዚኣብሔር ዝብል እዩ ኣብ መእተዊ ናይ ዝገልግሎትና መፍትሕ ህይወት ክርስትና ኣብ ዝብል ኣርእስቲ ቀዳማይ ጸሎት ካልኣይ ቃል እግዚኣብሔር ሳልሳይ ፍቕሪ ራብዓይ ምዝታይ ሓሙሳይ ከዓ ምስታፍ ዝብል
እዚኦም ቶም መፍትሕ ክርስትና ህይወት ክርስትና ልናዝራና يوم ስለዚህ ጸሎት ዝብል ኣብ ዝሓለፈ ግዜና ከም ፍቃድ ኣምላኽ ካብ ብዙሕ ብሂደት ርእይ ኣቢልና ሓሊፍና ኣብዚ ንሪኦ ኸዓ ቃል እግዚአብሔር እንታይ እዩ እቲ መልሲ ቃል እግዚአብሔር እንታይ እዩ ዝብል ቃል እግዚአብሔር ኩሉ እዩ ቃል እግዚአብሔር ኩሉ እዩ ግን ካብቲ ብዙሕ ዝበሃል ገለ አርእስቲ ክንሪኢና ቀዳማይ ቃል እግዚአብሔር መንፈስን ህይወትን እዩ ቃል እግዚአብሔር መንፈስን ህይወትን ተኮይኑ ቃል እግዚአብሔር ዘይብሉ ህይወት ቃል እግዚአብሔር ዘይብሉ ጉዕዞ ኸዓ ህይወት ዘይብሉ ይበሃል ቀዳማይ ኣብ ዘዳግም 32:47 እዚ ነገር እዚ ህይወትኩም ይምበር ከንቱ ነገር ኣይኮነን ኣብታ ንስኻትኩም ክትወርስዋ ንዮርዳኖስ ትሳገርዋ ዘለኹም ምድሪ በዚ ነገር እዚ መዓልታትኩም ተንውሑ እዩ እዚ ተስፋ እዚ ገና ምድሪ ተስፋ ካብ ግብፅ ምስ ወፁ ኣብ ምድሪ በዳ ሲና ከለዉ ንኢየሩሳሌም ከይሰገድዎ ምድሪ ተስፋ ከይኣተዉ ከለዉ እግዚአብሔር ዝሃቦም ተስፋ እዩ እዚ ቃል እዚ ህይወትኩም እዩ ስለዚ ነዚ ቃል እዚ ዓቂብኩም ነዚ ቃል እዚ ሓሊኹም በዚ ቃል እዚ ተማእዚዝኩም ተዳኸድኩም ኣብታ ብድሕሪ ሕጂ ዮርዳኖስ ተሳጊርኩም ተኣትዋ ምድሪ ተስፋ ብህይወት ብሓጎስ ክትነብሩ ኢኹም ዝብል ተስፋ እዩ ስለዚ ቃል እግዚአብሔር መንፈስን ህይወትን እዩ ጎይታናን መድኃኒትናን ኢየሱስ ክርስቶስ ኣብ ግዜ ኣገልግሎቱ ቃለይ ዝሕሉ እንተሎ ንዘለዓለም ሞት ከም ዘይርኢ ብሓቂ እብለኩም ኣለኹ ኢሉ መለሰሎም ዮሐንስ 8:51 ኣብ ምርዳእን ኣብ ምስማዕን ጥንቁቓት ክንከውን ስለ ዘለና እቶም ነዚ ዝሰምዑ ጸሓፍትን ፈሪሳውያንን ነቲ ቃል ከምቲ ጎይታና ኢየሱስ ክርስቶስ ከም ኣሓላልፎ ዝደለየ ቃል ይሰምዕዎ ኣይነበሩን ከምኡ ገይሮም ስለ ዘይሰምዕዎ ኸዓ ከምቲ ጎይታ ዝደልዮ ክርድእዎ ኣይከኣሉን ከምቲ ጎይታ ዝደልዮ ስለ ዘይተረድእዎ ኸዓ ንህይወት ኣይጠቐሞምን ቃለይ ዝሕሉ እንተሎ ንዘለዓለም ሞት ከም ዘይርኢ ብሓቂ ብለኩም ኣለኹ ምስ በሎም ከመይ ጌርካ ኸም ትብለና አብርሃም መይቱ ኩሎም ነቢያት መይቶም ስለዚ እስኻ ከመይ ኢልካ ኢኻ ቃለይ ዝሕሉ ኣይመውትኒ ትብለና ኢሎም ተመሊሾም ሓትዎ ነይሮም ስለዚ ቃለይ ዝሕሉ ኣይመውትኒ ክብል ከሎ 4 ዓይነት ሞት ስለ ዘሎ ንሞት ስጋ ዘስምዕ ኣይነበረን ስነ ምግባራዊ ሞት ኣሎ ነፍሳዊ ሞት ኣሎ ዘለዓለማዊ ሞት ኣሎ ስለዚ ካብዚ ሞት እዚ ኣይክትሞትን ኢኹም ብህይወት ክትነብሩ ኢኹም ክብሎም ከሎ ንሳቶም ግን ኣይተረድኦምን ስለዚ ኢና ኸዓኒ እቲ ቃል እግዚአብሔር ከምቲ እግዚአብሔር ዝደልዮ ነገር ከምቲ እግዚአብሔር ዘመሓላልፎ ክንርድኦ እንተኾይኑ ቃል እግዚአብሔር ምፍላጥ ዘድልየና ዘሎ እዩ ሳልሳይ ቃል እግዚአብሔር መንፈስን ህይወትን እዩ መንፈስ እዩ ህያው ዝገብር ስጋስ ገለ እኳ አይጠቅምን እዘን ኣነ ዝነገርኩኹም ቃላት መንፈስ እየን ህይወቱን እየን ጎይታ ኢየሱስ ክርስቶስ ኣብዚ ምዕራፍ እዚ ብዛዕባ ቅዱስ ቁርባን እቲ ናይ ሓዲስ ክዳን ስርዓት ኣብ ብሉይ ኪዳን ካብዞም ህይወት ካብዞም ተበሊዕኹም ክትሞቱ ኢኹም ዝብል ዝነበረ ኣብ ሓዲስ ክዳን ኣብ ዘመነ ምሕረት ግን ካብዚ ሕብስቲ እዚ ናይ ሓዲስ ኪዳን ሕብስተ ቁርባን ካብዚ ሕብስቲ እዚ ተበሊዕኹም ካብዚ ደም እዚ ተሰቲኹም ንዘለዓለም ክትነብሩ ኢኹም ዝብል ትምህርቲ ኣብ ዝመሃረሉ ትምህርቲ ይርድኦም ኣይነበረን ከመይ ኢሉ ስጋ ሰብ ክንበልዕ ይህበና ከመይ ገሩ ደም ሰብ የስትየና ንሕና ብሓሙሽተ ሕብስቲ ባሪኹ ክምግበና ኢና መፂና እምበር ስጋ ሰብ ከብላዓና ድዩ ስጋ ሰብ ደም ሰብ ከስትየና ዲና መፂና ኢሎም የግሮምሮሙ ነበሩ እዩ ብዙሓት ከዓ ካብ ደቀ መዛሙርቱ ከይተረፈ ንድሕሪት ተመልሱ እዩ ስለዚ ካብዚ ቃል እዚ ንድሕሪት ምምላስ ህይወት ምስኣን ምዃኑ ክነግሮም
መንፈስ ህያው ዝገብር ስጋስ ገለኳ ይጠቅምን እዩ እዘን ኣነ ዝነገርኩኹም ቃላት መንፈስየን ህይወቱን እየን ዮሐንስ 6:63 ስለዚ ነዘን ቃል እግዚአብሔር መንፈስን ህይወትን እዩ ዝብል ዘሎ ንኡስ ኣርእስትና ነተን ኣብኣ ተዋሂበን ዘለዋ ጥቕስታት ነቲ ኣርእስቲ ተዋሂብዎ ዘሎ ብምሉእ ግዜ ረኺብና እንተንቢብናዮ ሓቀኛ ዝኾነ ርድኢት ሓቀኛ ዝኾነ ምርዳእ ክህልወና እዩ ስለዚ ኣብ ተኻልኣይቲ ክንሓልፍ ኢና ቃል እግዚአብሔር እንታይ እዩ ኣብ ዝብል ቃል እግዚአብሔር መብራህትን ብርሃንን እዩ ኩላህና ከም እንፈልጦ ጸልማት ኣብ ዝኾነሉ ለይቲ ኣብ ዝኾነሉ ከይትዕንቀፍ ከይትወድቕ ምእንቲ ዓቕምኻ ዘፍቅዶ መብራህቲ እዩ ዝጥቀም ሰብ እዩ ኣብ ግዜ ጸልማት ብዘይ መብራህቲ እንተተንቀሳቒስና ግን ኣብ ቅድሜና ዝዕንቅፈና ነገር ስለ ዘይንርኢ ኩሉ ግዜ ህይወትና ኣብ ሓደጋ ኣሎ ስለዚ ዝዕንቅፈና ጉድጓድ ዝዕንቅፈና ጸድፊ ዝሕንኩለና ነገር ከይርከብ ኩሉ ግዜ ኣብ ግዜ ጸልማት መብራህቲ ጌርና ንንቀሳቐስ እዩ ልክዕ ከምኡ ከዓ ኣብቲ መንፈሳዊ ህይወት ይኹን ኣብቲ ስጋዊ ናብራ ዓለም ቃል እግዚአብሔር ብርሃንን መብራህትን ኮይኑ ካብ ኩሉ ዕንቅፋት ስጋ ካብ ኩሉ ዝረአን ዘይረአን ፈተናታት አብሪሁ ነቲ ዕንቅፋታት ናይ ስጋ ኹን ናይ ነፍሲ ክንሰግሮን ክንዘሎን ስለ ዘኽእለና ቃል እግዚአብሔር ብርሃንን መብራህትን እዩ ልበ አምላኽ ዳዊት ቃልካ ንእግረይ መብራህቲ ንመገደይ ብርሃን እዩ ንፍርድታት ጽድቅኻ ክሕሉ መሓልኩ ኣጽናዕክዎ ከዓ እዩ ካብዚ ብርሃንን መብራህትን ዝኾነ ቃል እግዚአብሔር ምስ ዘልገሰ ልበ አምላኽ ዳዊት ብዙሕ ተዓንቂፉ ስለዚ ተዓንቀፈ ከዓ ከቢድ ውድቀት ወዲቑ እዩ ብንስሓ ምስ ተንስአ ግን ብዘይካ ቃል እዚ ምንባር ከም ዘይከኣል ተረዲኡ ቃልካ ንእግረይ መብራህቲ ንመገደይ ከዓ ብርሃን እዩ ስለዚ ከምኡ ምዃኑ ምስ ፈለጠ ሓደ ውሳኔ ወሲኑ ቦና ዳዊት ንፍርድታት ጽድቅኻ ክሕሉ መሓልኩ ኢሉ መሓላ ክፈርስ ስለ ዝኽእል ከዓ እንታይ ኢሉ ኣጽናዕክዎ ከዓ ኢሉ ንፍርድታት ጽድቅኻ ክሕሉ መሓልኩ ኣጽናዕክዎ ነዚ ብርሃንን መብራህትን ዝኾነ ቃል እግዚአብሔር ክንሕልዎ ክንውስን ኣብቲ ዝወሰናዮ ክንጸንዕ ከዓ እዚ ፍቓድ እግዚአብሔር እዩ እሞ እዚ ክንገብር እግዚአብሔር ጸጉ የብዝሓልና ቃል እግዚአብሔር መብራህቲ እዩ ብርሃን እዩ ካብ ምንታይ እዩ ዝጠቅም ካብታ እኪይቲ ሰበይቲ ኢሉ ካብታ ልዙብ ዝመልሓሳ ኣመንዝራ ክባልሃካስ ትእዛዝ መብራህቲ እዩ ሕጊ ከዓ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እሞ እንተኸድካ ይመርሐካ በት እንተበልካ ይሕልወካ እንተነቃሕኻ ድማ የዛርበካ እዩ ካብታ እኪይቲ ሰበይቲ ብዙሕ ግዜ ነዚ ክፍኣት ናይዚ ዓለም እዚ ብኤልዛቤል ዝመስሎ ኤልዛቤል ተኣኪይቲ ሰበይቲ ኣዳ ኣመናዝር ንብዙሓት ነገስታት ንብዙሓት መንፈሳውያን ዓበይቲ ዘጥለመት ስለ ዝኾነት ካብታ ልዙብ ዝመልሓሳ ኣመንዝራ ክበላሃካ መብራህትን ብርሃንን እዩ ስለ ዝተባህለስ ካብቲ ብስጋ ንዕንቀፋት ጥራይ ከይመስለና ምእንቲ ሰሎሞን ጥበበኛ በቲ ንሱ ዝተዓንቀፎ ዝወደቆ ከቢድ ውድቀት እናስተንተነ ካብታ እኪይቲ ሰበይቲ ካብታ ልዙብ ዝመልሓሳ ኣመንዝራ ክባልሃካስ ትእዛዝ መብራህቲ እዩ ሕጊ ከዓ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እሞ እንተኸድካ ይመርሐካ በት እንተበልካ ይሕልወካ እንተነቃሕኻ ድማ የዛርበካ እዩ ስለዚ ኣብ ግዜ ድቃስና በይንና ከም ዝኾንና ኣብ ዝመስለና ግዜ ድቃስ ኣብ ዝኣብየና ግዜ ኣብቲ ክንዓርፈሉ ዝግባአና ጭንቀት ኣብ ዝበዛሓሉ ግዜ ካብቲ ቃል እግዚአብሔር ተፈሊና ኣለና ማለት እዩ ኣብ መደቀሲና ጭንቀት እንድሕር ዝስማዓና ክንቅስና እንደለና ድቃስ እንድሕር ዝኣብየና ኮይኑ ካብዚ ቃል እዚ ተፈሊና ኣለና ማለት እዩ ስለዚ ከምኡ ኣብ ዝስማዓና ግዜ ቃልካ ብርሃንን መብራህትን እዩ
إلنا بتن ذكره معراف بتن ذكره صلوت صلينا نتجنكت صريقنا كم بحدش كندكس كلنا طعوم دكاس ندكس مخنياتو انتايلو انت دكاس كاي حلوكا انت خد كاي مرحكا انت نقحخا يزاربكاي سلازي ازم الزراب مال انتايو ابونا داويتا معرف حدا نحق اغزابير ليتن معالتن زمرا مرسب بصي نسو كم تعب غنغن وحزما يستتخلتهم قصلا زي رقف فريا بب غزيته بيخون كله تزغبرخا يسلطوي سلازي انت خدكاي مرحكا بد انت بلكاي حلوكا انت نقحخا دما يزاربكاي سلازي قال اغزابير برهانن مبرهتنيو قال اغزابير ابن فليول غزي اب صلمات كم زلنا ننفسنا نغيرنا نابت برهان كنملس اغزابير يدغفنا سالساي نريو قال اغزابير انتايو قال اغزابير كلتا بالحزلو سيفي يو قال اغزابير كلتا بالحزلو سيفي يو اتا مجمريا تقيسا زلا عبراويان معراف 10 وكلته قصري 4 قصر 10 تخلته دستخالمتن نصنعيا بقلنا مالتي انتاي لا تجمر قال اغزابير هياون مسلتن يولي جمر قال اغزابير هياون مسلتن يو كاب كلته زعفو سيفي بلح نفسن منفسن مفلاليو اكلاتن انغعن كسع زفلال زسطم ام محلال حساب اللبن زفرديو سلازي نمنتا ابز زي تصحفت كم مريح تقصي كنزنعا سلازتدليو قال اغزابير هياون مسلتني سلازي ازق على زنده زي حزنا بزق على زنده زي تمريحنا نحاسبو ايسلطنا ندليو ايقنعنا سلازي كما يسيف مالت كاب كلتا بالحز اللوسيف يبلحل كونها عايل اذا كله تزاريب مسوده ابتحتيهم زلا مدري تجددت لك نبيات موسى داتانن ابيرونن قراحن زلو غعزيو نتي حقنيا تاريخ كننبو منتي كنفلطو منتي نتي معراف بمولو من باب كدلينا مالت قال اغزابير كلتا بالحزلو السيفيو لك نبيات موسى حنت قال كزارب كله عابي فصامي تفسمون لك نبيات موسى داتانن قرين متحببرتم قراحن ليتي النازورو سلام النازورو نتسب نتهزبي نابجي قامقدي نابشارا نابكفاءات كمرحو خلو لك نبيات جن بزعبوهم يصلي نبري حدا جزي جن نتخفاءاتهم نعلى بخ قبر الليلو نعو ناب قبائي ناب زهزبي مصمو أنا انت بديله أنا يخحس أنا انت تقاقي أنا يملس ناب هزبي ناب قبائي نمسا إلو بتحتنا حاتيتهم نساتهم جن كاب قبسي أنا قويتا إلكا نعنا حلقة تكون إلكا خاب قبسي تبير كاوسي خانا مدري تسفاية تخانان حجها أبكر مهزبي كتقتلنا دي خانا بزنو عتب لنا زلها أين مسئنينا مسبلو حدا والثاني والسينو ازوم سبات زياتهم كما موتا كل سب انتميتم اغزابير راي لاخنن اغزابير كاب اي تزاربن موت مماتهم تراي زي كونه كم نبور موت انتميتم وني كونه ازق على تزاريبو مسوده ابتحتيهم زلا مدري تجدت نداتانن نابيرامن نقرحن كا غريتا نداتانن نابيرونن كا مسدروم مسغزاوتهم مستريتهم مسدكم مريت افاخفتا وحاتتهم زابير زستوعل امره يهبنا سلازي ززارب زلو موسى لك نبيات موسى سب يو بقال سب بقال موسى يزرب زلو اتقال جن ناي منفس قدوس قال يو كاب كلتا بالحيز اللو السيف سلاز بلحكا كزاربن كفصمن
كم قصبت عين خوينو እግዚአብሔር ካብዝ خمس ዝመሰለ ይሰውረና ንሳቶም ድማ ተኻላይቲ ጥቕስና ዘላ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምስኣታቶም ይገብር ነቲ ቃል እውን ብዘስዕብ ተኣምር የጽንዖ ነበረ ኣነ ምሳኻትኩም ኣለኹ ስለ ዝበሎም ምስኦም ምህላው ከዓ ንሶም ክዛረቡ ከለው መጀመርያ ነቲ ዝዛረብዎ ዘረባ ኣብ ኣፎም የንብረሎም ነቲ ዝዛረብዎ ዘለው ዘረባ ናይ መንፈስ ቅዱስ ከም ምዃኑ ከዓ ኣብ መሬት ኣባይታ ተግባራውነት ይረክብ ብተግባር ይፍጸም ስለዚ ጎይታ ምስኦም ይዓይ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ እንዘ እግዚ ይረድ ወያጸን በቃል ዘይተሉ ከመዩ እቲ ዘጽንዖ እንተዳኢልና እቲ ትሕቲኡ ዘሎ ጥቕሲ ክነግረና እዩ ሕጂ ከዓ እነሃ ኢድ ጎይታ ኣብ ልዕሌኻ እያ ክትዓውር ክሳዕ ገዚኡ እውን ፀሓይ ኣይክትርእን ኢኻ በሎ ብኡ ከዓ ጠቓን ጸልማትን ወደቆ ኣብዝን ኣብትን እናበለ ከዓ ብኢዱ ሒዙ ዝመርሖ ደለየ እግዚአብሔር ዘስተውዕሎ እምሮ ይሃበና እቲ ሙሉእ ታሪኹ ንምፍላጥ ከም ተቀዲምና ዝበልናዮ ነቲ መጽሓፍ ምንባብ ከድልየና እዩ ሐዋርያ ጳውሎስ ናብ ሓደ ምስልየነ ተላኢኹ እዚ ምስልየነ እዚ ሰርጊዮስ ጳውሎስ ይዝበሃል ሓደ ባርያሱስ ዝበሃል ጠንቋሊ ኣብቲ ጎኑ ነይሩ ስለዚ ሐዋርያ ጳውሎስ ሰርጊዮስ ጳውሎስ ነቲ ምስልየነ ቃል እግዚአብሔር ክምህሮ ደልዩ እንድሕር ሰርጊዮስ ጳውሎስ ትምስልየነ ቃል እግዚአብሔር ተቀቢሉ ከዓ እቲ ባርያሱስ ተባህለ ጠንቋሊ እቲ ብጥንቁልና ዝረኽቦ ገንዘብ ዓመፃ ከይተርፎ ምእንቲ ነቲ ምስልየነ ቃል እግዚአብሔር ንኸይቅበል ንኸይሰምዕ ኣብ ጎኑ ኮይኑ ይጠዋውዮ ነበረ እዩ ስለዚ እቲ ህዝቢ ወንጌል ክቅበል ክድሕን እንተኮይኑ ሰርጊዮስ ጳውሎስ ትምስልየነ ከኣምን ኣለዎ እንድሕር ሰርጊዮስ ጳውሎስ ከኣምን ኮይኑ ከዓ ባርያሱስ ካብ ጌጉኡ ክምለስ ኣለዎ ካብ ጌጉኡ ክምለስ እንደዘይክኢሉ ከዓኒ ክእለ ነይርዎ ክህረም ነይርዎ እዩ ስለዚ ነዚ ኩሉ ምስ ገበረ ኣታጸላእ ኩሉ ሰናያት ወዲ ዲያብሎስ ነቲ ቅዱስ ቃል እግዚአብሔር ካብ ምጥዋይሲ ካንዶ ይተዓርፍኒ ኢኻ ዝብሉ ስለዚ ብዙሕ ግዜ ገሲጽዎ ብዙሕ ግዜ ሚዒድዎ እዩ ምክንያቱ ካንዶ ኣይተዓርፍኒ ኢኻ ክብሎ ቀጻሊ ኣብ ስሩሑ እናዓቀፈ የሸግሮ ነይሩ እዩ ስለዚ እቲ ቃል ብሐዋርያ ጳውሎስ ተዋሂቡ እምበር እቲ ውሳኔ መንፈስ ቅዱስ ዝወሰኖ ውሳኔ እዩ ኣታጸላእ ኩሉ ሰናያት ወዲ ዲያብሎስ ነቲ ቃል ሓቂ ነቲ ቃል እግዚአብሔር ካብ ምጥዋይሲ ካንዶ ኣይተዓርፍን ኢኻ እንሆ ድማ ኢድ እግዚአብሔር ኢድ ጎይታ ኣብ ልዕሌኻ ክትዓውር ክሳዕ ገዚኡ እውን ፀሓይ ኣይክትርእን ኢኻ በሎ ብኡ ከዓ ጠቓን ጸልማትን ወደቆ ኣብዝን ኣብትን እናበለ ከዓ ብኢዱ ሒዙ ዝመርሖ ደለየ ብድሕሪኡ ዘሎ ኣብ ቁፅሪ 12 መጽሓፍ ቅዱስና ገንፂልና እንድሕር ኢናዮ ሐዋርያ ጳውሎስ ሰርጊዮስ ጳውሎስ እቲ ምስልየነ ከዓ ነቲ ብጎይታ ዝተገብረ ተኣምራት ርኢዩ ብጎይታ ኣመነ ስለዚ እቲ ቀንዲ ስራሕ ናይ መንፈስ ቅዱስ ንባርያሱስ ነቲ ጠንቋሊ ንምህራም ዘይኮነስ ነቲ በቲ ጠንቋሊ ዝግበር ዘሎ ግብረ ዓመፃ ገቲእካ ነቲ ምስልየነ ንሰርጊዮስ ጳውሎስ ኣሚኑ ብኡ ጌርካ ከዓ ነቲ ንሱ ዝመርሖ ናብ እምነት ናብ ቅድስና ንምምላስ እዩ ስለዚ ቃል እግዚአብሔር ካብ ክልተ ብልሒ ዘለዎ ሰይፍ ይበልሕ ቃል እግዚአብሔር ሕያውን መስለጭን እዩ እቲ ራብዓይ ንሪኦ ቃል እግዚአብሔር ዘየጽምእ ማይ ህይወት እዩ ቃል እግዚአብሔር ዘየጽምእ ማይ ህይወት እዩ ይሰትይዎ ነይሮም ብእምነት ስለ ዘይሰተይዎ የጥልሎም ኣይነበረን ሕጂ ንሕና ብዙሕ ካብኦም ትምህርቲ ስለ ዘለና መለበሚ ስለ ዝረኸብና ደጊምና ክንልብመሉ ይግባአና እዩ ናብ ኤሊም ድማ መፁ ኣባ 12 ዓይነ ማይን 7 ኦም ተምርን ነበረ ኣብኡ ከዓ ኣብ ጥቓ ማይ ሰፈሩ እዩ እግዚአብሔር ካብ ምድረ ግብፂ ካብ ትምርኮም ሰውፆም ናብዚ ኤሊም ዝተባህለ ቦታ ወሰዶም
أبو انتاي نيريبل 12 عين ماي إذا 12 عين ماي أبولي كيدان نجزيو كابس الماي زروي إيو أب حديث كيدان جن بزوم 12 هواريات زوهاب فلقه هوت قال إكزابير بسرات تحنت نقول عالم نهوت نبرخات كم زخون عابي مستير زحزة ملأختي أبولي كيدان ملأختي نحديث كيدان إيو نبي إليم دم مسو أبو 12 عين ماين 7 تمر النبرة أبو خا أبتغى ماي سفروي سلزي هواري أقدس باولوس عبد قدامي كورنثوس معرف 10 كابتز الصعوبهم زنبرة كوحيسات يوم اتخوحي تخا كريستوسيو إلو ناب حديث كدان أمسيو اتحقنيا ترجمون اتحقنيا زي ماي مخانون قالي سولنا اللون ويتا يس كريستوس أبتبع المسترخبة بتا دحريتي عباي معلتي ويتا يسوس دوي لو تشدره بلون زسمه انتلو نابا يمصامو يسته بعايز امن تصحف كم زبله كاب كبدو رباطات ما هيوت كوحزي سلازي اب 30 شعتن اندحرام ببنياتا تقسي ازي زبللو اتم بو زامنو زقبلوا منفس قدسن نساتهم مستقبلوها نقول حزبي زستيو فالفالي صقا منفس قدس يزغلص يلو اسفيحو غليص والله سلازي قال እግዚአብሔር زي صمع ماي هيوت يو سلازي اتا يوحنس 4:14 تا تقصد راي تقميطا زلا كابتن كنصنعن زلنا يو ويتا يس كريستوس نتا سامراويت كزاربا خلو اتي ماي استي نزل يلو زلمنك زلو من مخانو انت تفلطيو نسو السخي ملمنكيو نسو ازي صمع ماي هوت مهابك نيرو زبلا قال يا حزازلا مالت سلازي ابتن قداميت نايتن رؤسانا رستي اتتقسخي تصحفه معرفن قصرن تصحيفن تليو كابتن كنصنعن زلنا ويكاني كنستنتنن زلنا تقستات مخانن كزها خردلي حمشاي قال እግዚአብሔር እንታዩ قال እግዚአብሔር ዘላለማዊ ሕብስቲ ዘየጥሚ ዘላለማዊ ሕብስቲ እንታይ ማለት እዩ ዘየጥሚ ሕብስቲ ሎዲ ስለዚህ ኣብ ቃል እግዚአብሔር ኣብ መዝሙር ዳዊት 78 ቁጥር 25 ሰብ ናይ መላእኽቲ እንጌራ በልዐ نملو صغاب زخون مغبي سددلهم سب ناي ملأختي انغيرا بلعي سب كبوري سب كبرو اندحر زي فليتو جن نتخبرو بعلو يخعومو بسغان بنفسن يقدا إله ازوم حبست ملأخت زبلعو سدرا ناي تزبلعو زنورو حبستي ترقوم سلا زي فلتون بتأزازون سلا زي كدو ريساتاتهم ام مدربدا وديقو ترفي كابز خمس سورنا እግዚአብሔር ريساتاتهم ام مدربدا وديقو ترفي ስለዚህ ሰብ ናይ መላእኽትን ጌራ በልዐ ንሙሉእ ጽጋብ ዝኸውን መግቢ ሰደደሎም እግዚአብሔር በእኩብ ይምግብ ብግል ኸዓ ይምግብ ታደድሕርያ ዘላ ጥቕሲ እቲ መልአኽ እግዚአብሔር ከዓ መሊሱ ካልኣይ ሳዕ ንቕኒቑ نوح مجد لكامو تنسيك بلع بلوي تاتقسي نبينا خمسة زلاتا ترقوم سلا زي هبنا نبوم الوتي تاريخ كنفلتو سلا زلنا اتمال اخ نمنيو كمو غيرو نقنيغو حبست زبلو عزلو اتحبست مسبلع اتحبست زبلع سب انتاي كوينو انتاي صقار خيبو زيادة مسفلتنا شعوت قال እግዚአብሔር ዘላለማዊ ሕብስቲ ምዃኑ بتكباري مهرنا اتي ني املاخ سب نبي الياس سلازي كاب امبا قرميلوس نوح غزيه تغعيزو ابب بعر شبع بصيحو واملاخ موت كموت دلل خلومي وسدني الزابيل قتيلاتو خاب زبحال لوم عنتي بعلها وسدنيلو كبيد دخام دخيمو 4 معلتي بناتو مجد توعيزو بدخام ابتحلللو
بطميتن بصنئن أبزد خمولو جزية إيو إزي بالسرات السميعي سلازي نغنيغو إلياس بلع مسبلو أميو سلاز نبرة أميو سلاز نبرة كابتي أبكوحي زتسنكتا كيچان كابتي أبسار ماز نبرن ماين بلعو دك إسوي بلع عبيلو مسدك أسا كالاي جزية نغنيغو إلياس بلع إلو اتنا يجزيو أميت سقاس لزوصلو بلع مسبلع جاجو بلع إلو سلازي تملاخ انتا إلو مجد خار حقي مجد خار حقي مو تنسي كابلع بلو سلازي مجد خار حقي مسبولو اتززارو بزلو تراسب كم زي كونه اتتقريب لزلو حبستن مستن كا تارا مجبي خم زي كونه فليتو كالاي جزيه بلعي نزي حبست زي مسبلعي نزي صواء زي مستي كالي مجبي كي بلعي بحيل نايب زي مجبزي 4 معالتنا 4 ليتن توقعيزو كساب انبا املاخ بقو غيرون سمايات عريقو لذي حبسته هواتيو كله بجبر عريقنا إلياس تعبيني أملاخ سب كساب حجي موت تايت عمن حمد عدامون أي لبسن سلازي أب حديث كدان أبرا يوحنس معرف عسران كلتن كتر خلته بما أكلت الدباباي يوحز نتربا بخلته وقابو دما أبوور حنا فريت عسرت وكلت فرق اتهب أم هوات الله قصلتها أمتي أخا فوس هزبتات كوينو اللول سلقالاتوك زابير السمسكنة يخون شاروشاي نريو قالك زابير انتايو قالك زابير أخاو حز سنتق حاون ماسان إيو تام بقى ستق سنة إرمياس 23 29 أيضا صحفتنا الله مالتي قال እግዚአብሔር أخاو حز سنتقن أخاو حز سنتق حاون ماسان إيو دانيال معراف كلته قصر 34 نسخة تتمت نبركا إنه خاء إيد كيتن كيو أمن تفنكيلو نتحسين مريت زخنا أجر نتمثلي وقعون دعمهن إزي نابكادنصر كابزرا أيو رأيو اتزرا أيو رأي خاني كاب سماي إتسب كيتن كيو أمني أنكراري خادة في إخاء خات سردو مالتيو كدس بيت خريستيانا زوئت ابن زريع دانيال زتبت كمدبر نواه زئن بلئت زوئتو قال إكزابيهر زئن بلا زري إلو تركيمو والله سلازي نابكادنصر بزي رأي زي تجنيغو اتوم كإلاتات ناي بابلون كترجموا لي كألون دانيال مسمسجن نايتي زرعيو رأي قدم مترجمو انتاي لو خم زرعي زنبرو نسخات تمت نبركان نهقا إد زيتن كيو امني تفنكيلو نتحسين مريت زخنا أجر اتمثلي وقعون دعمهن سلقالاتو እግዚአብሔር ዝተመስገነ ይሁን እዚ ሰብ ባቢሎንን ከለዳውያንን ዘምልኽዎ ብወርቅን ብመሬትን ብብሩርን ብሓፂንን ዝተሰርሐ ብድልዳሊኡ ፍሉይ ጽንዓት ዘለዎ እዩ እዚ ካብ ላዕሊ ዝመፀ እምኒ ግን ነዚ ምስሊ እዚ ዳዕሚኹ ከም ዘይነበረ ገበሮ እዩ سلازي أبز مسلزي أبت مسلن أبتم زملخون كمين كم زجبر أب دانيال معرف حمشة قصري شدشة شعوت نجوس جزء تلوته حساباتها أجنقو جماو تحقو دما لحلحة أبرحون نن حدهدو تواقعي إذا نجوس زمانيو بلشاصر زبهال ودي نابكادونوزوري إذا كل زخانة حنت جنبويد أبت سليدا أبت مندق مسرائي إيو نتأبون نابكادنصر كبابلون ماريخو زمسون ويا قدسات بخبري أقميت وزنبرة نسجن بزي كبر نوايا قدسات غيرو
ወይን እናሰቴ ምሰመናዝር ኮይኑ ነቶም ብመሬትን ብወርቅን ብብሩርን ዝተሰርሑ ኣማልኽቲ ማለት ጣዖታት ይውድስን የመስግን ነበረ በሃንደበት ነዛ ጉንቦኢት ክትጽሕፍ ምስ ረኣያ ግን ገጹ ተለወጠ ሓሳባቱ አጨነቆ ጅማው ትሕቁ ላሕለሐ አብራኹን ናሓድሕዱ ተዋቅዐ ስለዚ ናይ መጨረሻ ጥቕሲ ናይዛ ቁጽሪ 6 ሉቃስ ምዕራፍ 10 ቁጽሪ 18 ኣብቲ እምነቲ ዝወደቀ ዘበለ ክስበር እቲ እምነቲ ዝወደቀ ድማ ክጭፍለቕ እዩ ኣብዚ ኸውሒ ዝኣምን ግን ኣይሓፍርን ኢሉ ነቶም ዝኣምኑ ሓይልን ድልዳልን ዝኸውን ከውሒ ነቶም ዘይኣምኑ ኸኣኒ እቲ እምነቲ ዝወደቀ ዘበለ ክስበር እቲ እምነቲ ዝወደቀ ድማ ክጭፍለቕ እዩ ኣብቲ እምነቲ ዝወደቀ ክስበር እቲ እምነቲ ዝወደቀ ኸኣ ክጭፍለቕ ኢሉ ምስቃል እግዚአብሔር ምጽራርን ምስቃል እግዚአብሔር ምቋምን ከዓ ሳዕብየኑ ከቢድ ምዃኑ ይገልጸልና ስለቃላቱ እግዚአብሔር ዝተመስገነ ይኹን ጽኒልኩም ስለሰማዓኹምኒ ኣብቲ ገብርዎ ጸሎት ኩሉ እግዚአብሔር ይስማዓኹም ጊዜ ናይ ጉባኤ ጊዜ በጺሕሎ ኣብዚ ዝነበርናዮ ኣርእስቲኹን ኣብቲ ዝሓለፍናዮ ሕቶ ርእይቶ ከምኡውን ነዚ ጉባኤና ኣዝዩ ዘህብትም እዩ ዝበልኩሞ ሓሳባትን ቃላትን ጥቕስታትን ክንቅበል ድልዋት ኢና ስለዚ መድረኽ ናብ ጉባኤ ቃል እግዚአብሔር እንታይ እዩ ኣብ ዝብል 6 ቃል እግዚአብሔር ኩሉ ግን ኣብነት ዝኾነና 6 ነጥብታት ርኢና ኣለና ስለ ቃላቱ እግዚአብሔር ዝተመስገነ ይኹን ደጊመ ጽኒልኩም ስለሰማዓኹምኒ ትገብርዎ ጸሎት እግዚአብሔር ይስማዓኹም እቲ ግዜና ብግቡእ ክንጥቀመሉ ምእንቲ ሕጂ ናብ ጉባኤ ሰጋግሮ ኣለኹም آمين الله عليه وتسمعنا آمين قال الله تسمعنا دعاكم حتوتات دعاكم قبل راي أحوات ربنا عليه وتسمعنا ساب حجي دمس حتوتات يلن أبكي جروب شات صحفوا لنا حتوتات لكم يلنا صحيفنا نيرنا زي ما صحتوا يلن بغات تاخذ حتى تدليو يدكم يتكتبوا تقولوا خلاتنا خطقمي خيلي تبلو حتوتات قلت زي كنا خبزيد رمحت تمهرنين 6 روحيتات نقال እግዚአብሔር አምላክ ስብኸመ ይገርና ንገልጾ ኢና ከረዱና ጸኒሕ ማቦናሞ ካብዘን 6 روحيتات ሲ ዘይተረድአና حراي كسات كابو بايات دالو كيشز نمرا قال እግዚአብሔር መንፈስን ይወክኒ بعده قال እግዚአብሔር ካላይና እግዚአብሔር ብርሃንን መብራትን قال እግዚአብሔር ብርሃንን መብራትን ካብቶም ብግቡእ ተከታተልና ዘለኹም قال እግዚአብሔር እንታይ ተሰለስተ قال እግዚአብሔር እንታይ ፈቃደኛ ዝኾኑ ቃል እግዚአብሔር እንታይ ኣብ ቁጥር 3 ቃል እግዚአብሔር እንታይ ቃል እግዚአብሔር ቁጥር 3 መንፈስን ህይወትን ብርሃንን መብራትን ተባሂለን ኣለዋ ኣብ ቁጥር 3 ንጽል ዝኾነት ነገር ጠቂሶም ኣለዉ ቃል እግዚአብሔር በምንታይ ተመሲሉሎ ቁጥር 3 ቃል እግዚአብሔር እንታይ ዲያቆን ሮቤል ዝብለና ዘሎ መዘኻኸሪ ኮነና ቁጥር 3 እንታይ ሓደ ዓብይ ኢልና ኣለና መንገረኒ ቃል እግዚአብሔር እንታይ ቁጥር 3 ማይ ህይወት አይሰማዕኒ ዘሎ ማይ ህይወት ግበሮም ማይ ህይወት
حجي لأنتي نوت زهد من كذا تسألني تخكل يا عمل سكن أبو سلسلة يسلسل له أبو سلسلة على الزاوية انتاي تتعرفي من ذكرنا ترى اختيار على الزاوية ياون مسلتني على الزاوية ياون مسلتني كابكلت الحيز اللي وسيرتا يبلغ نفس المنفس أنقعد مفعول أكلات كسب تلالي جسدم أم حلال حسب لبن عازفر سلزي دقاقنا عزونا قال إخزابير كلت بالحي كابز اللي وسير يبلغ أبتات أصدق من كل دائلو قال إخزابير هياون مسلتني سلازي نسو زحزسد يقنعو يسلطو اتي مثلا بسغات رايزي بنوها امن كام سمايات نهيوتو قال እግዚአብሔር ሕያው መስለትኒ ኢላ ትጅምር በታዝ ተዋህበት ናይሎ ምሽት ግን አቁጥር 3 ተዳይልና ቃል እግዚአብሔር ክልተብል ሕዘለዎ ሰይፊ ቃል እግዚአብሔር ክልተብል ሕዘለዎ ሰይፊ ይዊ ስለዚህ እዚ ሰይፊ ዝኻ እንታይ ሕያውን መስለትኒ ስለዚህ ከነስተንቱና ምእንቲ ክንሕግ ነዊ ሃይኮነን ድሕር ከነስኑ ዓፈቲና ብደቃይ ክንሕዞን ንኽእልና ክንወፍር ክንኣተዋ እንዳስተንተናዮም ከይድ ኮለና ቃል እግዚአብሔር ሕያውን መስለትኒ እዚኣ ጥራይ ንሕዛ ቃል እግዚአብሔር ሕያውን መስለትኒ ክሰልጠኒ ደልየ ብሂወት ክነብር ደልየ ቃል እግዚአብሔር ሕያውን መስለትኒ እንዳደጋገምና ቃል እግዚአብሔር ሕያውን መስለትኒ ኣብቲ ክልተ ብልሒ ዘለዎ ሰይፊ ይበልዕ ስለዚ ነፍስን ስጋን አንጎዕን መንፈስን በቃላሉ አካላትን ተላሊ ዝሰጥም ኣብ ምሕላልን እግዚአብሔር ተስፋ ዘይብሎም ሰባት እንከውን አይንደልን ኣብ ምሕላልን ኣብ ሓሳብ ልብንካ ዝፈርድ እዩ እቲ ኣብ ቅድሚኡ ሰብሳብ ንህጎስ ኣብ ቅድሚኡ ጋህ ዝበለ እምበር ኣብ ቅድሚኡ ዝሕባእ ነገር የለን ስለዚ ኣብ ቁጥሪ 3 ቃል እግዚአብሔር ክልተ ብልሒ ዘለዎ ሰይፊ ሕጂውን እቲ መደብ ነቲ ግዜ ናይ ጉባኤ ዝኾነ ሕቶ ዝኾነ ርእይቶ እንተልይኩም ኢድኩም ሓፋብሉ እዚኦም ሒዞሞ ዘለዉ ነቲ ዕዮ ይከታተልኹም ኣለዉ እንድሕር ርእይቶ ወይ ሕቶ እንድሕር ዘይብልና ግን መልሸ ክቅፅል እየ ቁፅሪ 4 እንታይ እዩ የኽብል ቅድሚያ ግን سمار إذا حفا بلا لا مسلني الرأي سمار كم يمسيكم صدرا بيت الجابير تصفالت بحد لنا السمار ايش قال هو تسمع لنا سنا يزخونه تمرتي من البات بركت ولا حتى لو انمو كانت كزرن تزحيفن تلي كابتن كنس نعنزل لنا ويكاني كنس تنتنزل لنا ترستات مخانن كزها خردلين حمشاي قال እግዚአብሔር حرا يسمع له كده اوكي يسمع له يسمع له كده ده قرحوي سمع له سمع انت له ملكت قبر سمع لها بس وعندك تحاول اوكي 100 كيلو صنيحه اتا عرقت ناي الياس قدامي تحط عرقت ناي الياسن ناي هنوغن مس ناي غويتران مدحنا يسوع كريستوس انتاي فلوليو الصوم متاي رايون غويتران مدحنا يسوع كريستوس كن ميتيو ابسال ساي معالتي تسيو እዞም ሰባት እዚኦም ግን ሞት ከይረኣዮም ዓሪጎም እንታይ እዩ ሓደ ዲስ ፍልልይ ኣለዎ ቀዳማይ ትሕቶ ካልኣይ ትሕቶ ጎይታናን መድሓኒና ኢየሱስ ክርስቶስ
ኣብቲ ግብረ ሃዋርያት ምዕራፍ 1 ቁፅሪ 11 ዘሎ ከምዚ ክዓርግ ትርእይዎ ዘለኹም ከምኡ ክመፅእ ክትርእይዎ ኢኹም ዝበሎ እቶም መላእክቲ ዝበልዎም ነቶም ሃዋርያት በናይ ዓይነት ዕርገት እዩ ዓሪጉ በቲ ካብ ማርያም ዝወሰዶ ስጋን ደምን ዲ ዓሪጉስ ዋላስ ሰማያዊ ስጋ ለቢስ እዩ ዓሪጉ ምዝ ንሕና ቅዱስ ቁርባን ንወስደኸ ምዛ ዕርገቱ ናይ ቅዱስ ቁርባን ንወስድ ኣብቲ ቅዱስ ቁርባን ደምን ስጋ ንብሎ እቲ ሰማያዊ ናይ ድሓኒ ብዝኾነ ናይ ተመሰ ዘይፈልጥ ገና ናይ ኢና ንወስድ እቲ ንወስደስ ሰማያ እቲ ሒዝዎ ዝዓረገ ድዩስ እቲ ካብ ኣዴና ቅድስቲ ማርያም ዝወሰዶ ስጋ እዩ ተንሕተይ ተታሒዝና ለይ ደለዋ ሰሚዕኔን ኣለና እሺ أبي مركتين نسمعكم لنا ድምፅ የለን ዲያቆን هو ድምፅ የለን ሕጂ ክመጽ ይኽፉል ድምፅ ብዙሕ የለን ሕጂ ስማዓኩም ኣሎ ድምፂ سمعك الله حجي هو حجي نسمعكم لنا اوكي እተን ሕቶ ዕርገት ናይ ሄኖክን ናይ ኤልያስን ምስ ዕርገት ጎይታ ናይ ኢየሱስ ክርስቶስ ዘለዎ ምትሓሓዝ ከመይ እዩ ትብል እያ እንድሕር ልክዕ ከምታ ሓታቲ ሓውና ተስፋ ልደት ሓቲትዋ ዘሎ ሰሚዕያ እንተኮይነ ማለት እዩ ሰማዕኒ ኣለኻ ተስፋ ልደት እወ ብርግፅ ፅቡቕቲ ቀዳመይቲ ሕቶ ሳያ ነይራ እታ ካልኣይቲ ዘይሰሚዕኩምኒ እታ ካልኣይቲ እውን ክደግመልኩም كدغملكم تخلايتي يسمع الله هجي انا سمعت صبو سمعكم الله هراي نتحتو كنص راس لزدلخو تحتو عرقت هنوكن عرقت الياسن مس عرقت غويتانا ياس كريستوس زلو متححزن فللين كما يعني را تحتو رقت هو قدامي الساعه اتا خلايت حتو اتي غويتانا ياس كريستوس تم ملائختي إذا عرق تريوا زلهم كمان كله آخر تريوا يهم زبل قال أتي كملس كله حيزو أزمت بزر أزمت سي أيناي سجايو نستن إحنا نوصل زلنا قدس قربانك أنتي متها هزالو تذكر الله أتي كعرق كله زري وزنبرة دحرة الصاي وزنبرة زلبسو مستقدمي تنصاي قدمي سقلة زنبران قدمي سقلة دحرة سقلة أين أيو مثل اللودي حدا عينتيو مزنو قربه أنتي متحازر لو ويد ما خميو هراي اتي زعرقلو عرقت لك اتخاب قدس دنجل مريم زوسدو سغان نفسن ديو بودي عريقو بودي خمس اتنحنا نقربو قدس قربانك كما يمسو كم زيادة حتى سمعان لخاص فالدت هو بنا هراي أب زحلف عربي من البات تخاتات الكيان تخنكا بعلى رجعت قويتانا يس كريستوس زبل أرستي ونيرونا رجعت هنوك أبيناي جزية خمس نبرة
ነቶም ኣብቲ ግዜት ዝነበሩ ህዝብታት እንታይ መልእኽቲ ከም ዝነበሮ ምስ ዕርገት ጎይታና ኢየሱስ ክርስቶስ እንታይ ምትሓዝ ከም ዘለዎ ሕፅር ኣቢልና ርኢና ነርና ማለት ሄኖክ 300 ዓመት ምስ እግዚአብሔር ብዘይ ጽያፍ ተመላሊሱ ሄኖክ በዓል ሓዳርን ኣቦ ውሉዳትን እዩ ሓዳር ምህላው ውላድ ምህላው ከዓ ካብ ሕጊ እግዚአብሔር ከግልሰና ከም ዘይክእል ካብ ሄኖክ ተማሂርና ኣዳምን ሔዋንን ብህይወቶም ከለው ቃየል ምስ ሞተ ኣብየል ምስ ሞተ እቶም ህዝብታት ተስፋ ቆሪጾም ነይሮም ህዝቢ ሰብ ኣብ ዝመርየት ዝፈሪሱ በስቢሱ እዩ ዝነብር ኢሎም ይሓስቡ ስለ ዝነበሩ ተስፋኦም ተጸንቂቑ ስለ ዝነበረ ነቲ ተጸንቂቑ ዝነበረ ተስፋ ክህቦም ምእንቲ ናይ ወዲ ሰብ ህይወት መወዳእታ ዝምድር እዚ ከም ዘይኮነ ዘለዓለማዊ ህይወት ተስፋ ከም ዘለዎ ተስፋ ክህቦም ስለ ዝደለየ ንህዝቡ ነቲ ሻብዓይ ወለዶ ሄኖክ ሞት ካይጣዓመ ሓመድ ኣዳን ከይለበሰ ንሰማይ የዕሪግዎ እዩ ስለዚ እቲ ተስፋ ተጸንቂቑ ዝነበረ ህዝቢ ተስፋ ክገብር ጀሚሩ ና ወዲ ሰብ ህይወቱ ኣብዚ ምድሪ ዝውዳእ ኣይኮነን ድሕሪ እዚ ምድሪ ዝምስተወድእ ካሊእ ህይወት ኣሎ ኢሉ ክሓስብ ጀሚሩ ነቶም ህዝብታት ተስፋ ኮይንዎም ነቶም ምስ እግዚአብሔር ዝመላለሱ ከዓ ዝያዳ ብርትዕን ተስፋን ሂቦም ንእግዚአብሔር ምግልጋል ብህይወት ከም ዘንብር እዩ ካልእ ነቢ ኤልያስ ኣብቲ ኣምልኾ ጣዖት ኣብ ሙሉእ ምድሪ ተስፋ ኣብ ሰማርያ ጥራይ ዘይኮነ ዋላ ኣብ ኢየሩሳሌም ከይተረፈ ኣምልኾ ጣዖት ብሰንኪ እንዳ ኣክዓብ እንዳ ኤልዛቤልን ኣምልኾ ጣዖት ኣብ ዝኸበደሉ ዘበን ስለ ዝነበረ እቲ መሪሕ ቃል ናይ ነቢ ኤልያስ እግዚአብሔር ተኾይኑ ኣምላኽ ንእግዚአብሔር ኣገልግሉ በዓል ማለት ጣዖት እንተኾይኑ ኣምላኽ ከዓ ንጣዖት ኣገልግሉ ክሳብ መዓሲኹመ ብክልተ በደላት ትሕንክሱ እናበለ እዩ ዝገስጽን ዝምህርን ነይሩ ስለዚ ኣዋላልድኡ ከይተረፈ ናይ ነቢ ኤልያስ ፍሉይ ከም ዝኾነ ኣብ ሓደ ታሕሳስ ከምኡውን ኣብ 6 ጥሪ ኣወላልድኡን ዕርገቱን ብሰፊሕ ተገሊጹሎ ክውለድ ከሎ ኣቦኡ ኢያሴንዩ ይበሃል ኣዲኡ ከዓ ቶና እያ ትበሃል ክውለድ ከሎ ግን ከም ታራ ህፃን ነዲኡ ቶና ኣዴታት ኣያገላገልአን ዘጋላገልዋ ብርሃን ዝለበሱ መላእኽቲ ሰማያት እዮም ኢሉ ስለዚ ኣቦኡ ማለት ኢያሴንዩ ይርኢ ነይሩ እቶም መላእኽቲ ናይ ብርሃን ጨርቂ ዘርጊሖም ክውለድ ከሎ ኣብቲ ብርሃን ኣብቲ ሓዊ እዮም ተቐቢሎሞ ከይዱ ናብቶም ኣብ ኢየሩሳሌም ዝነበሩ ሊቃውንቲ በዓልቲ ቤተ ኢሎም ማዓንታ ሓሪሻ ግን እቲ ቆልዓ ክውለድ ከሎ ፍሉይ ዝኾነ ኣዴታት ኣይኮናን ኣገላግልና ጻዕዳ ዝለበሱ ክልተ ሰብኡት እቲ ህፃን ክውለድ ከሎ ከዓ ብሓዊ ብናይ ነፀላ ሓዊ ገይሮም ተቐቢሎሞ ስለዚ ዝንታ ኢሉ ሓቲትዎም ንሳቶም ግን ብዛዕባ እዚ ዝፈለጥናዮ ዝተገልጸልና ነገር የለን ግን ፍሉይ ዝኾነ ህፃን ወሊድኩም ኣለኹም ማለት ኢሎም በቲ ዝተረድኦም መሊሶምሉ ስለዚ ነቢ ኤልያስ ፍሉይ ዝኾነ ተልእኾ ኣብቲ እምነት ጠፊኡሉ ዝነበረ ንምምጻእ ጎይታና ኢየሱስ ክርስቶስ እንታይ ምትሓሓዝ ኣለዎ ንዝብል እቲ ምቕናዕ ክኸውን ከሎ ኤልያስ ክመጽእ እዩ እናተባህለ ኣብ ሚክያስ ተጻሒፉ ዘሎ ንምምጻእ ናይ ጎይታ ኢየሱስ ክርስቶስ ኣብነት ኮይኑ እዩ ተገሊጹ ዘሎ እቲ ዕርገት ናይ ሄኖክን ናይ ኤልያስ ነቢ ኤልያስን ብስልጣን እግዚአብሔር بملكوته حيلي ناي قويتنا يس كريستوس كهون كله قويتنا يس كريستوس جن فزتم أملاك فزتم سبسل زخنة بملكوته وسلطانه نملكوته تثبيته أو هاهدو ينسميات عريقوي اتكاب دينا قدس رنجل مريم زوسو دوس سجان نفسن مس ملكوته أو هاهدو سلزخاينا توحدو نبل اتي نوسدو قدس قربان اتبول عسقا مود هياو مستوهله قدس بيت خريستياننا أمستيرو قربان سريعاتو زلا زبولعو سقا هياو بملوكوتو موت بتسبيتو ملوكوت زتواهدو نفس
نفس ዝተፈልየቶ አብን ወልድን መንፈስ ቅዱስን ህልዋን ዝኾንዎ ንፈውስ ስጋ ንህይወት ዘለዓለም ይወስዶ ኢልና ኢና ቅዱስ ቁርባን ንወስድ ነፍስ ዝተፈልየቶ መለኮት ዝተዋህዶ አብን ወልድን መንፈስ ቅዱስን ህያዋን ዝኾንዎ ንድሕነት ንፈውስ ስጋ ንህይወት ዘለዓለም ንወስዶን ስለዚ እቲ ካብ ዴና ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍስ ወሲዱ ምስ መለኮት ዘዋህዶ ፍጹም ሰብ ብኡ ይተገሪፉ ብኡ ተሰቂሉ ብኡ ተቀቢሩ ብኡ ተንሲኡ ብኡ ከዓ ንሰማያት ዓሪጉ ስለዚ ክመጽእ ከሎ እቶም ዝወግእዎውን ክሪእዎ እዮም ዝብል ዕብራ ዮሐንስ ምዕራፍ 1 ቁጽሪ 7 ተገሊጹሎ ስለዚ እቲ ፍሉይ ክብሪ ናይ ሰብ ነቲ ፈራስን በስባስን ሰብአውነት ናይ ስጋ ምስ መለኮቱ አዋሃሂዱ ኣብ ጽርሐ አርያም ምስ መለኮቱ አዋሃሂዱ አሎ ብኡ ይኻ ዝመጽእ እቲ ንሕና ንወስዶ ስጋን ደምን ከዓ ብርሃን ኮነሞ ብርሃን ይኹን በለ ብርሃን ከዓ ኾነ ይብል ማለት ስለዚ እቲ ካህን ኣብ መወዳእታ ናይቲ ቅዳሴ ነቲ ስልጣን ዘለዎ መንፈስ ቅዱስ ይዝዕድም እንታይ ኢሉ ይዝዕድም ፈኑ ጸጋ መንፈስ ቅዱስ ኢሉ ብርደት መንፈስ ቅዱስ እቲ ሕብስቲ ናብ አመናዊ ስጋ ደም ስጋ ኢየሱስ ክርስቶስ እቲ ወይን ከዓ ናብ አማናዊ ደም ጎይታና ኢየሱስ ክርስቶስ ይልወጥ እዩ ልክዕ ከምቲ ሐሙስ ምሸት እዚ ስጋይ እዩ ክብል ከሎ እቲ ቃል እዩ ነቲ ሕብስቲ ዝልውጦ ስለዚ ከዓ ቅድስት ቤተ ክርስቲያን ምስጢር ትብሎ እዩ ንሕና ነቲ ሕብስቲ እምበር ኣብቲ ሕብስቲ ተዋሂዱ ዘሎ መለኮት ክንርኢ ዓቕሚ የብልናን ብእምነት ንቕበሎ እዩ እዚ ስጋይ እዩ ሐሙስ ምሸት ጎይታና ኢየሱስ ክርስቶስ እዚ ስጋይ እዩ እዚ ጽባሕ ዝፈስስ ናይ ሓዲስ ኪዳን ደመይ እዩ እቲ ኣብ ነቢያት ተዋሂቡ ዝነበረ ኪዳን ብጎይታና ኢየሱስ ክርስቶስ ምልክት ቅዱስ ቁርባን በዚ እዩ ተተኪኡ ዘሎ ስለዚ እቲ ንሕና ንወስዶ ስጋን ደምን ናይ ጎይታናን መድሓኒትናን ኢየሱስ ክርስቶስ እቲ ካህን ፈኑ መንፈስ ቅዱስ ኢሉ ምስ ሓተተ ብርደት መንፈስ ቅዱስ ይልወጥ ከመይ ይልወጥ ልክዕ ከምቲ ሐሙስ ምሸት እዚ ስጋይ እዩ ክብሎም ከሎ አማናዊ ስጋ ኢየሱስ ክርስቶስ ዝኾነ እዚ ጽባሕ ንስርየት ኃጢአት ዝፈስስ ደመይ እዩ ምስ በሎም ከዓ በቲ ቃል ጎይታ ኢየሱስ ክርስቶስ ዝተለወጠ ሕጂ ከዓ ብርደት መንፈስ ቅዱስ ተለዊጡ አማናዊ ስጋ ጎይታና ኢየሱስ ክርስቶስ አማናዊ ደም ጎይታ ኢየሱስ ክርስቶስ ዝኸውን ዝንቱ ውእቱ ስጋሁ ለእግዚእነ ኢየሱስ ክርስቶስ ዘነስኦ እምቅድስት ድንግል እዚ ስጋ ጎይታና ኢየሱስ ክርስቶስ እዩ እዚ ስጋ ነፍስን ዝኻ ካብ ዴና ቅድስት ድንግል ማርያም ዝወሰዶ እዩ ስለዚ እቲ ንሕና ንወስዶ ስጋ ጎይታና መድሓኒትናን ኢየሱስ ክርስቶስ እቲ ዝተሰቕለ ዝተንስአ ምስ መለኮቱ አዋሂዱ ዝዓረገ ሕጂ ናብ መወዳእታ ዘመን በዚ ስጋ እዚ እዩ ክግለጽ እዩ ተመሊሱ ኸውን ተስፋ ገብርን راي قال له تسمع لنا بنا قصيلا ابزي جروب شات بصحفوا عن تحطلا اليوم سمع له خدي سمع له لكم ها قال هو تسمع لنا بنا صبو سن مستا يسمع انت له ترهني دياقون سمع الله صبو سناي እሞ ሕጂ ምስታ ኣብ ቀዳማይ ቆሮንጦስ ምዕራፍ 10 5 ቁጽሪ 50 ዘላሲ ብዛዕባ ምንታይ እዩ ዝዛረብ ዘሎ እቲ የሕዋተይ ግና ስጋን ደምስ መንግስቲ ኣምላኽ ክወርስ ኣይከኣሎን እዩ እቲ ሓላፊ ነቲ ዘይሓልፍ ክወርሶ ኣይከኣልን ይብል ኣሎ እዚ ብዛዕባ ምንታይ ብዛዕባ መን ይዛረብ ዘሎ እዞም ክልብሎም ፀናሕና ክልተ ሄኖግን ኤልያስን ስጋን ደምን ሒዞም ዓሪጎም እዚ ጎይታና መድሓኒትና ኢየሱስ ክርስቶስ ከዓ ስጉኡን ደሙን እቲ ካባና ዝወሰዶ ሒዙ እንድሕር ዓሪጉ ብዛዕባ መን ይዛረብ ዘሎ እዛ ኣብ ቀዳማይ ቆሮንጦስ ምዕራፍ 15 ቁጽሪ 50 ዘላ ክትገልጹ ነባ ከለኹም ሕራይ ታመልሲ ኣብ ቁጽሪ 42 ከም ብባየ ትንሣኤ ሙታኑን ኮሚዩ ብዝሓልፍ ይዝራእ ብዘይሓልፍ ከዓ ይትንስእ ብውርደት ይዝራእ ብክብሪ ከዓ ይትንስእ
بدخام يزرع بحيل خايتنس نفساو سقا يزرع منفساو سقا يتنس نفساو سقا كابزهلو منفساو سقا ونالو سلازي سقا اندمن نمنقس سمايات اي ورسون يوم قبل كله ازي سقا زي ازي لبيسنا ازي لنا سقا سماي حمامي دخامي مواتي إيوي إتي سماياوي سقاقن كمزي أب قداماي كورنثوس أبتاز ذهب كيا تقصي أب قصري 4 كلتن تنسى موتان كأخوميو بزي حلف يزرع بزي حلف يتنسى بوردة يزرع بخبري تنسى بدخام يزرع بحيل خاي تنسى سلازي نابزي درجازي نابزي صقازي نابزي بقعات ازيو زساغاغرو እግዚአብሔር እዚ ናይዞን ክልተ ሰባት ዕርገት ፍሉይ ዕርገት ማለት እዩ ስለዚ ኣብ ታሪኽ ኣብ ምልአት ዘመን ሞት ክጥዕሙ ሐመድ ኣዳም ክለብሱ ከም ዘለዎም ኣብ ራእይ ዮሐንስ እቶም ክልተ ኣዋሊዕ ኢሉ ተነጊሩሎ ስለዚ ሞት ከይጣዕመ ናብ ህይወት ዝሰጋገር የለን ከም ሰቦም ኣብ ምልአት ዘመን موت كتعميهم حمد عدان كلبسيهم اتنحنا انلبسو سقاقن كم زقليس وزلو زي تمي زي حمم زي سمع زي دكم كم زعينت يتسمايا وهيوت نبلوهم عليه هو تسمع لنا عليه تسمع لنا سنة تصبوا تردياتني آمين كلها أنا عليه هو تسمع لنا يسمع الله خدي أنا بجروب شات تصحيفات زمسات حطولا بيهم ما تخونيهم انتيات بالله يا حطو كلتا تسعراري كوينني كتبره لنا كمي بحادة وجن نايزل علم هيوت كوينوس تقال أملاخ مالتي تقال أملاخ هيوتن منفسنيو إلى الله تقصر حدا لحراي كابز قصر سلسة خاء كلتا زعفو بلح سيفي يبلا اللومو تسعرارو خوينو أبتي سيفي تباهيلو أبتخا هيوت زهب تباهيلوس انتايو ركبو ياتبدل سلغالاتو እግዚአብሔር استمسገነ ይሁን እቲ ህይወትን መንፈስን ተባሂሉ ዘሎ ነቶም ዝኣምንዎ ነቶም ዝቕበልዎ ነቶም ዝነብሩሉ ነቶም ብህይወት ዝዓይሉ ህይወትን መንፈስን እዩ ስለዚ ነቶም ምስ ቃል እግዚአብሔር ዝቃረኑ ምስ እግዚአብሔር ዝጻረሩ ሓሳባት ከዓ እንታይ መጀመሪያ እንታይ ተጻሒፉ ዘሎ ታጥቅሲ ህያውን መስለጭን እዩ ህያውን ቃል እግዚአብሔር ህያውን መስለጭን እዩ በሐንሳብ ገርና ነታጥቅሲ ንኩለን እንድሕር ሒዝነን ባዕላ ክትምልሱ እያ ስለዚ ኣኻብታ ዝጽናዕ ከነጽንዖ ዘለና ኢልናያ ዘለና ቃል እግዚአብሔር ህያውን መስለጭን እዩ ካብ ክልተ ብልሒ ዘለዎ ሰይፊ ይበልሕ ነፍስን መንፈስን መፈላለዩ ኣካላትን አንጉዕን ክሳብ ዝፈላሊ ዝሰጥም ኣብ ምሕላልን ሓሳብ ልብን ከዓ ዝፈርድ እዩ ስለዚ ክልተ ብልሒ ሰይፊ ዘለዎ ኣብነት ተዋሂቡ ዘሎ ኣብነት ሙሴ ከም ብልሒ ሰይፍ ክጥቀመሉ ከሎ ነቶም ንሕጊ እግዚአብሔር ዝጻረሩ ዝነበሩ ጸላም ነቲ ሓቂ ክጠዊ ዝኸዱ ዝነበሩ ዳታንን ኣቢሮን ከዓኒ በዚ ብክልተ ብልሒ ዘለዎ ሰይፊ እዮም ተሃሪሞም ማለት ስለዚ ነቲ ዝዕጠቆ ካብ ኩሉ ተጻብኦ ኣጋንንቲ መቃለሲ ዝኸውን ብልሒ ዘለዎ ሰይፊ ነቲ ዝቃሩኑ ከዓ ዝቆራርጽ ማለት እዩ ተመሊሳ ክከውን ተስፋ ገብር ካልእ ዝመጽእ ሕቶ የለን ካሕቲ ዝደሊ ምስ ዘላትና ግዜ ሕፅር ዝበለት ሕቶ ዘላቶ هراي جزينا نأخله يزمسل كومي زحبر زله 10 دقيقة لنا إذا 10 دقيقة ناي قال معدانن ناي صلوتن جزيه ياخذ كون مثلني
بقشنا باهم يا مسلم حراي حراي يا اسمع الله خدي سمع الله هو سمعكم لنا سمع الله حراي سلا كله زيابير أملاخنا مسجانا يبصحيو قرب دفع قبلوا أبونا جزكم ما يرنا القرب دفع قبلوا هذا كمبيوتر حراي راي أبونا أبوي مرجتا قال هوت يسمع لنا إذا سمعنا يو قالوا دما أبلبنا يحضر لنا قدمي حنتي تقسي متقاسي أبز ساعات زد أنا حنايو أنتي كنجبرينا أني حنا أنت دايلنا كنم مهارينا أني حنا كابتا خوف زبلنا يا كي تسعنا خلنا كابتا كنم مهارو أنا حناون كي وسعنا خلنا أبونا أبوي مرجتا تاسال سيتسي قال እግዚአብሔር እንታዩ ኢል መስሐተተና ዝመለሰ ኸባና አይተረኽበን እንታይ ስለ ዝኾና ኢና እንተ ዳይልና ከመአነ ኖት ስለ ዘይ ሓዝና ኢና ወረቀት አሜሪካ ኩን እንደ አንቀፈና ቢረና አሜሪካ ድማ ከም እሾኽ እንዳወጋአና እዚ ኸይድ ኣብ ምድሪ ቤትና እሞ በዚ ቃል ኣምላኽ እዚ ክንዓቢ እንተ ደኣ ኮይና ኣብ ህይወትና እውን ለውጢ ኸነምፅእ እንተ ደኣ ኮይና ክንመሃር ኣምሲና ኢልናዮ ንዘይተማህረ ንዘይ ዕድል ነዚ ዘይረኸበ እውን እንታይ ተማሂርኩም ኢሉ ክሓተና ከሎ ከምቲ ቦና ንኩልና ክምህረና ዘምሰየ ንሕና ድማ ነና ሓደ ክንምህረሉ ንነፍስና እውን ክንፈልጦ ስለ ዘለና ተመሊስና እውን كندقوم انت خننببو بجاخاتكم نوت نحاز بذا حنت ساعات ابونا زمهارنا كل تقستات كنحزو كل ارئستات دما كنحزو اي نخلن انا امو كل جزيه فليتي الراس فليتي ورقه حجنا نناي ساعاتو نناي علاتو نمهارو بصحف محز نلمد حدرا سلامنتاي ابونا زلخمو زلو ما أنت بقال أملاك كنعبي نحنا دم عبينا كنربحلو نأملاكنا خنخبرلو نعنا خوينا دم نخالقتكم كون اللي إمو مصحف تقسيتات أورقة مسفار دم أي نتهكى سلخلو زيابير مسجانا يبصحيو نتا زلا جزية تقسي أنبيبة كعدسية أب تنبيت إساياس معراف 56 يقرأتها معراف 55 أب تنبيت إساياس معراف 55 فقدي عسرت حدن مستا أبونا أبوي مرجتا زحاتتنا قال እግዚአብሔር انت يتبل أب سالساي زنبرت مسأن تغيديا زنامن ورچن كاب سماي كم زور دمو نمدري كيستيو كم نمدري كيستيو كم زفرن كم زبقلن كا كي غبرو زرئي نزرائي مغبي نتقلاب دما كي هابو ندحريت كم زي ملس اتخاب افي زوج قال كا كم أكون إيو نتا أنا زدليو كسلت أبتا أنا زلوخو كأنع إيو إمبر بخانتنا باي أي ملسن إيو سلا قالوا زيابير أملاخنا كبرن مسجانان نعويخون آمين كم تزنا من ورچن كاب سماي زور دمو انت وريدو دما نتي مدري كيستيه نتز تزرئه كيفريه كيبقله نتي تمقاب دما تقلابي كيهابو
ندحريت كم زي ملسيلو إذا بمثلا ورديلو دما قالي دما تغاب أفيز وص كم أكخون إيو نتا أنا زدليسي كسلت عبتا أنا زل أخدما كقن عنبر بخنتو كاباي ناباي أي ملسنيو اتزوص زلو قال اجزي أبير أملاخنا كاب أفق زي أبير أملاخنا زوص زلو بخنتو كيسلت كيقنع سقيلو أي ملسن إيو أما أبهي وثنا من تغسلت أبهي وثنا من تغقنع أبهي وثنا دما فرام انت غرئي نحنا أنا يتقال انتاي كنكون لنا كم تصبق مدري تقبلتي كنكون كنكال لنا كم تزنام كاب سماي مزنمه كيبقله كيفريه سق زيبل قال اجزي ابيهر دما بخنتو سقيلو كيقنعه كيسلط اي ملسني يزبلنا زلمو اتمقنع مسلا دما نامنتا اخمص دليه نابتا خلته زافو سيفيو كنياتو قال اجزي ابيهر املاخنا بقبو سميعنا انت دا تقبلنا يو نعانا زي كون نمن يزقرص نتي لجيبنا زلو حاتيات سيطان زرعو نعو يزصري نعو يدما زقرص انت زي تتقيمنا له انت زي سمعنا يو كنت زمصنا تقبلنا دما اب غبري انت زي قلنا يو دما نمنتا انت قبلنا دماني ودائنا يو زخون اما قال እግዚአብሔር كنتي كونن قال እግዚአብሔር ህይወት خمت كنغرنا دصنحمو نتي ህይወት زخونه قالو دما كاب عفو مسوصه اباي اباخاتكم كحدر كله بخنتو زي كونه كسلت كقنعو زمص زلمو ህይወትና زقنع حسابنا زسلت كغبرلنا دما نا እግዚአብሔር املاخنا فقاد يخونلنا سميعنا تمهيرنا دما أبكند حدا 30 سناي فريت خنكون دما እግዚአብሔር يردعنا سلقالو እግዚአብሔር أملاخنا مسغانا يبصحيو نبونا قدمن طعنان يهابلنا نعنا دما سمع إذنن أستوعل لبن دما يهابلنا دقيمة نوت المحاز أي نحمق كوفيلنا تلنا كلنا نصلت حاف نبل بصلت كنعصو لكم دي حبريتها على بصلت كنعصو بصلت نعصو بسم اب وولد ومنفس قدوس هذا املاك امين قدوس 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 እግዚአብሔር املاكنا زنبركا زلخا نقول حليف كاد ما نزل عالم تنبر كام مسراق كسع مراب كاب سمين كسع دبوب سن كان زل عالم زتمسجن يخون نزا معلت زيان نزا سعد زيان أبعد منا يبكا وسيكا أبزت زلنا يخونا دم እግዚአብሔር أملاخنا بمرخو بزهان اتي وزغنا قالكا كنمهار كنسمع سلازف قد كالنا دما كبرن مسغانان نعخا يكون كم سمعنا يو كنبر دما صغار دعنا سمعت زي كنا سمعنا تكبرنا لومي إذا سمع يتفهم انتاي دعا سمعي زفري سمعي زقبر سمعي دما أبصر حبك بنقر زوعل يتفي زلمو كم تنزق علي سمعيس أب قبر زوعلو أب كوحي بيتو زسرته بالحساب أيو إلو زتقت سقالكا نحنا دما እግዚአብሔር أملاخنا نقالاتكا بالهثات مبر عياش خين خون اسغا حجزنا استوعلت مبر لنا قرت خين خون اسغارد عنا قدوس እግዚአብሔር أملاخنا كله يتخماي كم طعم كم معر كم وللا كفسس زمسيه قالكا እግዚአብሔር أملاخنا نزنقص هيوتنا
زرسرس نزتأمه هوتنا زروي نزتأمه هوتنا نزتأمه دما زمجب دما قبرلنا قوبان زخونا هوتنا زقنع نزرع هوتنا دما زقرب دما قبرلنا كمزي ما أدي هوت زي رخبو أببوت أنزلوا دما كمزي ما أدي هوتنا أنا زهاب كنا ما أدي هوت كتبهم دما سلتهم زي بلهم دما لمنكا أبزي أب كبابينا زلوا كلهم دما نابز ما أدي هوت زي تسأمبرتك خون دما زيابير أملاخنا نسخا حشوخ بللنا نحنا دما إذا قالكا تماهيرنا أب قالكا خمزم سنة قالكا نمهر كمزلنا دماني أب هوتنا ترأيو مللي خنلنا كانت بيتروسن يوهنسن مس كرسس كم زنورس على لي وم زتبهله إذا قال كازد ما مساخا خمزلنا زلل قبرلنا نعنا خوينو نخال أبنت نعنا بريهنا نخال إبرهان نعنا حيلو خينا نخال دما حيلو خنكون استغارد عنا سلاماويت معالت غمزو عالكانا سلاماويت ليت دم حضرنا نزق أزاف حمام زيابير أملاخنا كامل العالم أرحيكا محرتا أوريد كادما أبتقدس بتغا كلنا تراخبنا قالكا خنمهر كنملخ كادما جزي حصرلنا أبجزانا خوينا دما كم سبعي قصيرنا قالكا نمنباب صلاتنا مسألاي بمنفس نمعباي كنتك أملو دما اسخا حقزنا حيمم زلو فوسلنا حزينام زلو أسأنا نعلنا دخيمام زلو حيل هبلنا زعرفو من قصة ورسلنا بس قابنا استأثروف دما فتحلنا فحزبالو دما أكبلنا بقطرو تسألماتهم دما أب تسألماتهم برهان كنلنا كلهم وليدنا نعبيهم زلنا أوداتهم أولدهم عبيتهم من عشتهم بارخلنا نعخازو خونو قبرلنا نفس بنا نفس باريها كبر عبد مانا نفس عرفتها بلنا سبع على أبونا أبراهام أبونا إسحاق أبونا يعقوب برلنا زي أبزا إن نبر الله زلنا هاجر سلام هاجر فتحي دما إزيابير أملاخنا بهاجر سلام هاجر فتح وينا ختنبر دما إزيابير أملاخنا نسخا نتوم فتحي زوجدلو نتوم حقي زفرسو إزيابير أملاخنا حلو تحقي بحقي خيادو بفتح خودو دما حشخ بللنا زلو هوكاتن أجرجرن دما نستغى يهدى علنا إجزابير أملاخنا زيادة دما سلدك أنا نلمنك إجزابير أملاخنا معلم مش كل عليت نمهارم سرحم كله مش كل عليت يمزلو مو إجزابير أملاخنا استغى كاب حدقة كاب دنقت كاب بحبرم زمصم بدأت كاب قربتهم زمصم رئيس متحدما إجزابير أملاخنا نستغى لعلاب بللنا تبعات عدللنا كاب حمق نجر صورلنا بنادينا قدس رنجل مريم مالادنت بناي ملائكة ترادأنت بناي نبياتنا هوارياتنا صادقان سمايتاتنا صلاتاي تفلينا كمتنا هواريات زمهار كيوم أب سمايات نبرابونا عندنا نسوع كلنا سمكاي قدس من قصات مصا فاد كام تاب سمايكم دمام دريكون عيلة انجرانا لما هبنا احنا نزبدلنا بدلهم كم تحدقنا لهم بدلنا نعمسنا دقلنا كم كفادنا نمبر فتنا يتأتونا من قصن حيلين كبر نزل عالمنا كأيما أمين وزيت يا مريم بناي قدس جبريل ملاك سلام تا سلام لك له حلنا خير دنقليخي استقاقون دنقليخي الدي جابير سوات قويتا سراويت سلام لك له سخي كاب أنس برختيخي فركر سخون برخيو ومن تتسقى جابير مساقيو وفستي دسبالكي حتى أتناخسر يلنا نفتو ودخي يسوس كريستوس منتانا محرات لمن لنا آمين يفتح ويشري يجزينا أملاكنا ودان نيس كريستوس كان سرهات يات دمساسي أبسا ولد لبرو كساتي برهان أنتم أويا كانت أويا ديا كانت أدوان سارو كسانات ببس منكم كنوا فتانون تانا يرسين يرسكوا دوران سمات زيو مهار النكسوس من العصر تخلت زيو مهار النكسوس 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 بزحلفة محرنا بزمت محلونا بعفن منفس قدس بأنت أجزتنا مريم مهار النكسوس من العصر تخلت بأنت أجزتنا مريم مهار النكسوس بأنت أجزتنا مريم مهار النكسوس
بأنت أجزتنا مريم مهر نكسس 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 بأنت أجزتنا مريم مهر نكرسوس ጸጋ ጎይታና ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምሳኻትኩምን ምሳይን ይኹን ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ብሩኽ ለይቲ ይግበረልና ዝኸበርኩም ህዝበ እግዚአብሔር ጽባሕ ቀዳም በዓለ እግዚአብሔር እዩ ስብሃተ ነግህን ቅዳሴን ስለ ዘሎ ነቲ ገልግሎት ቅዱስ ቤተ ክርስቲያን ከም ሰንበተ ሰንበት ትከታተልዎ ኣብቲ ኣምልኾ ኣብቲ ስብሃተ ነግህ ክትሳተፉ ዕድመ ናይ ቅዱስ ቤተ ክርስቲያን እዩ እተን ናይ ሎሚ ፓወርፖይንት ኩለን ኣብቲ ጉግል ድራይቭ ገይረልኩም ኣለኹ ኣብቲ ጉግል ክላስሩም እቶም ተመዝገብኩም ማለት እዩ እቶም ዘይተመዝገብኩም በቲ ቫይፐር ብኡ ክንሰዶ ክንፍትን ኢና بتتخيل متى أنقنا وأنت تمزقكم you'll get the PowerPoint. بروحهم شو؟ عندنا بروحهم شات. عندنا بروحهم شات. Thank you. Bye بروحهم شات. Thank you. Thank you. هنحضر بروحهم شات. ليتين هلاتكم باي. Ya, coba.